سلام كبرات تخاتلت مدب درار الشو كما يتغنيو نلومي يتقمي زبلنا يا مدب حيزنا ناباخم كنبولينا مو كساف تسامية مسانا قتصنحو بخبري نعدم اتا ببهرياوي هاب تتسقاتات قداماي تكفل عالم أفريقيا سلمنتاي دا مو دخا كوينا تركب زلاي لكم دو تفولتو إذا حتو زيانو وحد ما زقابرت حتايا أفريقيا مستخلو بهرياو تسقاتاتان صفحاتان دخنتن زي ركب الله بخلو بالسقتن مرئيتن كوينا تركب يو زمحر الله يخون دامبر اتازده خيط كفل عالم تباهيلا تفلد مباركس نلومي شوعات مغنياتات انكي دخنت ادينا أفريقيا وس كنبللكم قدامي كوينات حدن قبر شبران كوينات حدن قبر شبراونتن تنك دخنت مخانو بزح مردعتا زيد ليو وهوب كستاتيو وترقزيه فري وق موت كالبت سقاي مكران كالإنيو كاوق اكساران برعوات فتصيمو ايركبن هابتن نقدن هاقرات ابريسو ابستحت الدرجة دخنت زورد مرج اسنافات وونيو حرشا اندستري ترقيا وزته نخل يعنو بو ملكع دما قطباوي عبيات هاقرات كم زي نبري يخون برقز دما اتزعبي كسارا موتن سنكلنان زيغاتاتيو زيتو كبرات زيغاتات يموتون يسنكلون نزحت صار هي ودما بدخنت سلي كبلوا يقددو سلازي وقئن قبر شبراونتن وين نافريقا دخاخت كون تقيقاب زخونو حادي يو بمسرت عالم لخاوي تصبصاب قبر شبراونت اب كلتشحن 11 كساب كلتشحن 14 اب كل عالم 52.9 بليون دولار ገንዘባው ክሳራ ህጋጡም كله 32 شح ሰባት ድማ ከም ዝሞቱ የነጽር ካልኣይ ምክንያት ብልሹና ወይ ኮራፕሽን ንኣፍሪቃ ኣብ ድኽነት ከም ትነብር ካብ ዝገብሩ ምክንያታት ሓደ ብልሹና እዩ ኣብ ኩሉ ጽፍሒ ዝርከቡ ሰበስልጣን ወይ መራሕቲ ንሃብትን ምሕደሩኡን ዝምልከት ስሕተት ከም ዘሎ ይእመኑ ብዙሓት መራሕቲ ብብልሹና ብጉቦን ክሕመዩን ክኽሰሱን ይርከቡ እሞ ከዓ እዚ ሓልዮት ዝወሓዶ ተግባር ንነዊሕ ዓመታት ናቐጸለ ክኸይድ እንከሎ ክሳብ ክንደይ ኣብ ቁጠባ እተን ኣህጉር በኣሉታ ከም ዝጸሉ ብቐሊል ዝግመት እዩ ኣብ ብዙሕ ኣጋጣሚታት ከም ዝለዓል መራሕቲ ኣብ ክንዲ ጠለብ ህዝቦም ዘማልኡ ኣብ ህልም ዝበለ ግላዊ ራብሓን ምግባት ሃብቲ ኣህጉርን ተጸሚዶም ይረኣዩ ብዓቢኡ ዋንነት ህዝቢ ዝኾነት ባህርያዊ ሃብቲ ብዘይ ዝኾነ ኣፍልጦን ግቡእ መስርሕን ኣብ ሰበስልጣን ይርከብ ክብሉ ኣፍሪቃውያን ጸሓፍቲ ይወቕሱ ብህዝቢ ዝለዓል ሰልፍን መረረን ኣቓልቦ ዝረክብ ኣይመስልን እኳ ደኣ ድምፆም ክዕፈንን ጎነጽ ክሽለሙን ርኡዩ ስለዚ ንኹሉ ተሓታቲ ዝገብር ሕግን መስርሕ ሕግን ምኽታል ክንደይ ኮን ሰናይ ምኾነ ብዙሓት ጸሓፍትን ተመራመርትን ደቂ ኣፍሪቃ ከም ዝሰማምዕዎ ኣፍሪቃ ድኻ ኣይኮነትን ግናኸ ድኻ ምሕደራ ሱር ሰዲዱ ከም ዘሎ ይሰማምዑ በዚ ምክንያት ከዓ ብልሹና ኩናት ሓድሕድ ግብረ ሽበራውነት ሰፊኑ እንክርከብ ድኽነት ከም ንጉስ ዘውዲ ደፊኡ ይነብር ሳልሳይ ሃጓፍ ኣብ ፍልጠትን ትምህርትን ወላውን ሎሚ ገለ ስድራ ቤታት ኣፍሪቃ መባእታዊ ትምህርቲ ንደቆም ወጻኢታት ክሽፍኑ ዘይክእሉ ኣለዉ ገለ ሃገራት እቲ ናይ መምሃርን ምስትምሃርን ሓላፍነት ባዕሉ መንግስታት እኳ ዝሽፍኖ እንተኾነ ብሰንኪ ውሑድ ዝርጋሐ ቤት ትምህርታትን ነዊሕ ኪሎሜተራት ክትከይድ ኣብ ዘገድድ ስለተደኮናን ከም ዝግባእ ለውጢ የምጽእ ኣለዋ ክንብል ኣይንኽእልን መባእታዊ ትምህርቲ ክቐስሙ ነዊሕ መንገዲ ዝኸዱ ቆልዑ ክሳብ ክንደይ ጽንኩር ምዃኑ ምግማቱ
ኣየሸግርን ምዚ ዝተተሓሓዝ እተን ሃገራት ብቑዕ ሞያን ፍልጠትን ዘይቀስሙ ወይ እውን እቶም ሕብረተሰቦም ናብ ዝበረኸ ለውጢ ክወስዱ ዝኽእሉ ብቁፅሪ ውሑዳት ኮይኖም ይርከቡ ሎሚ ዝበዝሑ መንእሰያት ኣፍሪቃ ዘድሊ ፍልጠትን ሞያን ስለ ዘይቀስሙ ኣብ ናይ ጉልበት ስራሕ ተጸሚዶም እዮም ዝርከቡ ሸቕለት ኣልቦነት ብዕፅፍና ወሰኸ ይኸይድ ከም ገለ ስራሕ ንምርካብ ጉቦን ዘመደይ ዘመድካን ድማ ሰፊኑ ይረአ ራብዓይ ጥዕናን ድኽነትን ዘይነጻጸል እኳ ኣዝዩ ዝተሓሓዝ እዩ ሓንቲ ሃገር ወይ ክፍለ ዓለም ንብሉፅ ኣገልግሎት ጥዕና ምዕሩይ ዝርጋሐ ኣገልግሎት ጥዕና ንህዝቢ እንተዘይ ኣቕሪባ ሓደገነቱ ኣብ ህዝቢ ጥራይ ዘይኮነስ ኣብ ቁጠባ እውን ከቢድ ጽልዋ እዩ ዝርከቦ ድኽነት ብርእሱ ጠንቅን ውፅኢትን ትሑት ጥዕና እዩ ትሑት መነባብሮ ትሑት ጥዕና ከኸትል ንቡር እዩ ከም ውፅኢቱ ድማ ጥዕና ማሕበረሰብ ክሳብ ሞት ክሃሲ ዝኽእል ድኽነት ይሕንገሮ ሓደ ካብቱ ሳዕብየናት ሕማማት ንውልቀ ሰብ ንስድራ ንማሕበረሰብ ካብ ስራሕን መሃዝነትን የጓናድቦ እቶም ዝወሓዱ ሰባት ጥራይ ድማ ሰብ ሙሉእ ጥዕና ንለውጥን ዕብየትን ይዓዩ እንተለዉ ንድኽነት ካብ ስሩ ክምሕዩ ግዜ ከም ዝወስድ ንግንዘብ ውድብ ጥዕና ዓለም ኣብ ዘስፈሮ ጸብጻብ ካብ ህዝቢ ዓለምና 1.2 ቢልዮን ኣብ ጽንኩር ድኽነት ከም ዝነብርን ንመዓልቲ ትሕቲ $1 እውን ክረኽባ ዘይክእላ ከም ዘለዋ ይእምቱ ተመሓላለፍቲ ሕማማት ሓንሳብ ኣብ ሕብረተሰብ እንተደኣ ኣጓኒፎም እቶም ድኻታት ወገን ማሕበረሰብ ቀዳሙ ተጠቃዕቲ ይኾኑ ሕማም ናይ ምክልኻል ኣቕሞም ድማ ኣዝዩ ትሑት እዩ ዝኸውን ንኣብነት ሕማም ዓሶ ኣብ ድኻታት ሃገራት ኣፍሪቃ ዘስዓቦ ምርኣይ ይኣክል ኣብ መንጎ ብዙሕ ካልእ ዓይነት ሕማማት HIV ኤድስ ካንሰር መንሽሮ ኣብ ደረጃ ድኽነት ንኽነብር ካብ ዘገድዱና እዮም እዚ ሕማማት እዚ ኩነቲ ዝሓመመ ግለሰብ ንቤተሰብ ንማሕበረሰብ እውን ከይተረፈ ዓብዪ ገንዘባውን ሰብኣውን ክሳራ የስዕብ ድኽነት ድማ ከም ውርሻ ኮይና ትቕጽል ሓምሻይ ጂኦግራፊካዊ ኣቀማምጣ እዚ ዘይምቹእ ጂኦግራፊካዊ ኣቀማምጣ ንምልዋጥ ብዙሕ ክግበር ዝከኣል የልቦን ኣብዚ ከምዚ ዝበለ ኣቀማምጣ ዝርከባ ሃገራት ኣብ መሃዝነትን ባህርያዊ ሃብትን ሃሰስ ክብላየን ዝግደዳ ሓያሉ ሃገራት ኣፍሪቃ ኣፍ ደገ ባሕሪ ማለት ላንድ ሎክን ብምዃነን ብዙሕ ተሃስየን ኣለዋ ከም ሃገር ስዊዘርላንድ ኣፍ ደገ ባሕሪ ዘይብለን እንከለዋ ብቁጠባ ኣዝየን ዝተወንጨፋ ንስራሕ ንግዲ ዝኸውን መድረኽ ፕላትፎርም ዝቐረባን ከዓ ኣለዋ ኣብ መንጎ ኣብ ጉዳይ ኣፍሪቃ ኣብ ንምልከት እተን ኣፍ ደገ ዘይብለን ሃገራት ኣብ ዙርየአን ግና ብቁጠባ ዘይድልደላ ውግእን ወረ ውግእን ዝቃላሓለን ሃገራት እየን ተኸቢበን ዝርከባ እዚ ክስተት እዚ ኣብ ዘላታ ተወሰኸታ ኮይኑወን ከቢድ ቁጠባዊ ዕንወት ይኽተለን ንኣብነት ሃገር ኡጋንዳ እንተተመልከትና ምስ ደቡብ ሱዳንን ዲሞክራሲያዊት ሪፐብሊክ ኮንጎን ትዳወብ እዞም ጎረባብቲ ሃገራት ብዙሕ እዋን ኣብ ኩናት ሓድሕድ ይርከባ ብምንባረን ንኡጋንዳ ዘስዕቦ ቁጠባዊ ክሳራ ቀሊል ኣይነበረን ሽዑ እኳ ኣፍሪቃውያን ጥንታዊ ታሪክ ብምውናን ዝተፈላለየ ባህርያዊ ሃብቲ ከም ንውንን ንኾርዕ እንተኾና እቲ እንውንኖ ኣብ መንጎ ሃገራትን ዜጋታትን ብዝግባእ ስለ ዘይዝርጋሕ ገና ኣብ ድኽነት ንርከብ ዝገደደ ድማ እቶም መራሕቲ ሃገራት ኣፍሪቃ ምዕሩይ ዝርግሐ ሃብቲ ናብ ኩሎም ዜጋታት ምእንቲ ክህሉ ግቡእ እስትራቴጂ ከም ዘይክተሉ እዩ ዝእመን ካብ ዝገደደ እቲ ዝበኣሰ ከዓ ነተን ሃገራት ኣፍሪቃ ዝውንንኦ ባህርያዊ ሃብቲ ከም ነዳዲ ሚነራልስ ዝኣመሰሉ ብወዲ ዜጋ ዘይኮነስ በቶም ወፃእተኛታት ዓበይቲ ኩባንያታትን ካልእ ሃገራት ክዝመት ምርኣይ እዩ ነቲ ወዲ ሃገር ድማ ዘይጠቅም
ፈውስሞት ክንብሎ ንኽእል ደሞዝ ጥራይ ክኽፈል ይረአ እዚ ከምዚ ዝበለ ተግባራት ንማማ ኣፍሪቃ ኣብ ሰልሚ ድኽነት ሸሚምዋ ይርከብ ሻትሻይ ዓለም ለኻዊ ሓገዛት ኣብዚ ቀረባ ዓመታት መራሕቲ ሃገራት ኣፍሪቃ ካብ ምዕራባዊ ሃገራት ዝግበር ደገፍ ወይ ረድኤት ካብ ጥቕሙ ጉድኣቱ ከም ዝበዝሕ ክዛረቡ ይስምዑ ንዕብየትን ተባልሕነትን ኣፍሪቃውያን በኣሉታ ከምዝጸሉ ድማ ይነግሩ ነዚ ሓሳብ ኣመልኪቱ እቲ ህቡብ ፕረዚደንት ሃገረ ሩዋንዳ ፖል ካጋሜ ክልተ ነጥቢ የቕምጥ ቀዳማይ ሓገዝ ወትሩ ትጽጋዓሉ ኣይኮነን ካልኣይ ሓገዝ ፖለቲካዊ ቅርጺ ይሕዝ ስለ ዘሎ ይትረፈና ክንብሎ ይግባእ ፖል ካጋሜ ወሲኹ እውን ራእይና ብዓቕምና ንምዕባለ ሃጉርና ምዕያይ እዩ ኣፍሪቃ ብኣፍሪቃውያን ዘይትምዕብለሉ ምኽንያት ድማ የልቦን እቲ እንኮ መንገዲ ብሕብረት ኣብ ንግድን ኢንዳስትሪን ፍልጠትን ሞያን ክንዓጥቕ የድልየና ይብል እቲ ምዕቡላት ሃገራት ዝግበር ሓገዝ መዓስ ምዃኑ ብዘይገድስ ካብ ኣፍሪቃ ዝተወስደ ወይ ዝውሰድ ዘሎ ባህርያዊ ሃብቲ እዩ ኣብ ኣፍሪቃ ንዓመት 134 ቢልዮን ዶላር ብመልክዕ ለቓሕ ክፈስስ እንከሎ 192 ቢልዮን ዶላር ብምኽንያት ናይ ወፃኢ ኩባንያታት ቀረፅ ንለውጢ ክሊማ እናተባህለ ካብ ኣፍሪቃ ይወፅእ ካብዚ ኣገባብ እንታይ ንርዳእ ሓሪጥ ሂብካ እንጌራ ሙሳድ ዶ ክንብሎ ሻብዓይ ዘይርትዓዊ ናይ ንግዲ ፖሊሲ ካብ ሓገዝ ምስተን ዓበይቲ ሃገራት ዝግበር ንግዲ ኣዝዩ ቁጠባ ኣፍሪቃውያን ሃገራት ቅልጡፍን ዘላቕን ለውጢ ከምፅእ ዝኽእል ይኹን እምበር ዘይርትዓዊ ናይ ንግዲ ስትራቴጂ ንዕብየት ኣፍሪቃ ደቂስዋ እዩ ዝርከብ ሕቡራት መንግስታት ኣሜሪካን ሕብረት ኢሮጳን ኣፍሪቃ ክትወዳደረሉ እትኽእል ዝነበረት ከም ሕርሻ ዝኣመሰሉ ሴክተራት ስለ ዝወነንኦ ምስአን ምውድዳር ዘይሕሰብ እዩ እቲ ኣውፋሪ ኣፍሪቃዊ ኣብ ቅድሚቶም ብቁጠባን ቴክኖሎጂን ዝሓየለ ክቐውም ስለዘይክእል ካብ ፀወታ ብፎርፋይት ከም ዝሰዓር ይኸውን ዓበይቲ ኩባንያታት ነተን ትልኽ ዝብላ ሓፍ ከይበላ ስለ ዝጎበጥወን ሎሚ ኣብ ኩሉ ሃገራት ኣፍሪቃ ብምዕራባውያን ተጎቢአን ይርከባ ከምኡውን ነቶም ዜጋታት ፈፂምካ ዘይዕግብ ደሞዝ ንሃብካ ርኡይ ብዝመዛ ይፍጸም እምበር ከስ ክቡራት ተኸታተልትና 7 ምኽንያታት ወይ ጠንቅቲ እታ ሃብታም ግና ድማ ድኻ ዝኾነት ኣዴና ክፍለ ዓለም ኣፍሪቃ ከምዛ ኣብ ላዕሊ ዝረኣኹም እዩ ንስኻትኩም ከ እንታይ ትብሉ ኣብ መወዳእታ ትንሳኤን ብልጽግና ማማ ኣፍሪቃ እናተመነና ንፋነወኩም ኣለና ሰላምን ሰናይን ንኹልኻትኩም